راديو إيرنا كبرى سمعتي راديو إيرنا خميك أنهم لانكني أبكنيات بعلنا ناتنتن مبل 31 عامت ناتنتن قام إيرترا خبز صدو 25 عام زغبرلو مالت براو إيبيلو زغبرلو زلو سالسينا نركب زلنا فዛ أጋጣሚ ኣብታ ንቋም ትምልከት ብሩራዊ እየቤሉ ቋም ኤርትራ ካብ ዝጸድቕን ካብ ዝእሰርን ዝገበረሉ ዕለት ስለ ዝኾነ ብሓፈሽኡ ብዙሓት ቅዋም በዛ ኣገዳሲ ዕለት ምርኩስ ገይሮም ነዚ ጉዳይ እዚ ብቐጻሊ ኣብ ማሕበራዊ መራኸቢታት ክጉስጉስሉ ዝጸንሑ ውሕዳት ኣይኮኑን እቶም ነብዚ ማሕበራዊ መራኸቢታት ዝከታተሎም ነቲ ቅዋም ናብ ቦትኡ ንምምላስ ዘቃለሱን ዝጽዕሩን ኩሉ ኤርትራዊ ከዓ ከም ጉዳዩ ክሪኦን ዘለዎ ገይሮም ዝሓስቡ ሰባት ብዙሓት እዮም እቶም ሕጂ ዓዲሞም ዘለኹ ግን ክልተ ሰባት እዮም ስነ ጥበባዊ ስምዖን ሓጎስን ዶክተር ተስፋ ማርያም ሓረ ካብ ዓዲ እንግሊዝን እዮም ክልቲኹም ይቐኒለይ ዶክተር ተስፋ ማርያም ካብ ለንደን ስነ ጥበባዊ ስምዖን ሓጎስ ካብ ካናዳ ክብረት ይሃበለይ ኣብ ሓስቲ ቅዋም ኢልኩም ኢኹም ነብስኹም ሰይምኩምማ ዘለኹም እንታይ ከም ትገብሩ ስለምንታይ ዝሽም እዚ ወሲድኩሞ ብኡ ክንጅምር ኢና ዶክተር ተስፋ ማርያም ብኣኻ ክጅምር እየ ክብረት ሃበልና ሓረጉ ንሕና እውን ኣዝና ነመስግን ነዚ ዕድል ዝሃብክና ሬድዮ ኤሬና እውን ምስ ዓድና ክራኸበና ብምብቅዑ ብሓቂ ሕጉሳት ኢና ኣብ ሓስቲ ቅዋም ወይ ከዓ ዓቀብቲ ቅዋም ኢልና ዘበገስናሉ ምክንያት ቅዋምና ከምቲ መስርሕ ናይ ገድሊ ከም መቐፀልታ ገድሊ ከም መቐፀልታ ሪፈረንደም ኣብ 1997 ዓመተ ምህረት ዕለት 23 ግንቦት ፀዲቑ ናይ ሙሉእ ህዝቢ ኤርትራ ሳልሳይ ዓንዲ ተኺሉልና ክብቅዕ መጀመርያ በቲ ኩናት ተመኽኒዩ በቲ ናይ 98 ብኡ ተናዊሑ ዝብል ድምፂ ረኺብና ብኡ መሰረት ከዓ ኣብ 2000 ዓመተ ምህረት ኣብቲ ናይ ቅዋማዊ መገዲ ናይ ምምላስ ኣንፈታት ተራእዩ ነይሩ ብኡ ከዓ እቲ መሰጋገሪ ባይቶ ኤርትራ ኣብ 2000 ተኣኪቡ ነቲ ተሪፉ ዘሎ ናይ ቅዋም መስርሕ ብካልእ ኣዘራርባ ናይ ባይቶ ኤርትራ ምርጫ ምግባር ብኡ ጌርካ እውን ፕሬዚደንት መሪፅካ ንህዝቢ ኤርትራ ዝውክል መንግስቲ ንምትካል ነይሩ እቲ መደብ ን2001 ወርሒ ታሕሳስ እቲ ምርጫ ተገይሩ ናይ መጨረሻ ዛዛሚ ራብዓይ ዓንዲ ናይታ ሃገርና ሉዓላዊት ኤርትራ ንብላ ክትከል እንዳተፀበይና ከለና እቲ ቅዋም በቲ ናይ ጉጅለ 15 ምእሳር ወይ ከዓ ኣንጻር ባይቶ ዝተገብረ ወታደራዊ ዕልዋ ካብቲ እዋን ተጀሚሩ ዘኽቲሙ ብኡ መሰረት ከዓ ኣብ ኤርትራ ልዕሊ 21 ዓመት ዝኣክል ብዘይ ቅዋምን ብዘይ ውክልና ህዝብን ንመሓደር ፀኒሕና ኣብ ርእሲኡ ከዓ እቲ ነዚ ዓንዲ ኮይኑ ሓላዊ ኮይኑ ዓቃቢ ኮይኑ ክሕሉ ሓደራ ዝተዋህቦ ወይ ትፅቢት ዝተገብረሉ መንግስቲ ብፍላይ ከዓ ፕሬዚደንት ኢሳያስ ነቲ ቅዋም መይትዩ ኢሉ ምስ ተዛረበ ካብቲ እዋን ተጀሚርና እምበኣር ኖ ቅዋምሲ ክትቀትሎ ዋላሓን ስልጣን የብልካን ቅዋም ናይ ህዝቢ ኤርትራ ስለ ዝኾነ ልክዕ ከምቲ ሪፈረንደም ክትቅይሮ ዘይትኽእል ከምቲ ገድሊ ናፅነት ክትቅይሮ ከምቲ ናይ ሰውራና መስርሕ ክትቅይሮ ዘይትኽእል ቅዋም እውን ናይ ህዝቢ ኤርትራ ስለ ዝኾነ ክትቅይሮ ኣይትኽእልን ኢኻ ግን ቅዋምና ከም ዘኽተመ ርኢና ብኡ መሰረት ከዓ ነዚ ቅዋም እዚ ክንሕልዎ ክንዕቅቦ ክነውሕሶ ኢልና ተበጊስና ማለት እዩ ብኡ ካብ ኢድ መፅእ ሽምና ዓቀብቲ ቅዋም ወይ ከዓ ውሓስቲ ቅዋም ዝብል ልዕሊ ኩሉ ግን ውሕስ ንቅዋም ዝኸውን ህዝቢ ኤርትራን ሰራዊት ኤርትራን እዩ ብኡ ኢና እቲ ሽምቲ ግን ሒዝናያ ዘለና ማለት ንህዝብና ቅዋም ኣለካ ብዚ ቅዋም እዚ ከዓ ላዕለዋይ መራሒኻ እዩ ኤርትራ ን25 ዓመት ዝኣክል ካብታ ቅዋም ዝፀደቐላ መዓልቲ ካብታ እዋን እያ ጀሚራ ሃገርና ኤርትራ ቅዋማዊት ሃገር እያ ቅዋም እዩ ዝመርሓ ምስ ቅዋም ዘይሳነኻ ኩሉ ሕጋውን ዘይሕጋውን ንፁግን እዩ ኢልና ንህዝብና ክንምህር ንህዝብና ክንጉስጉስ ህዝብናን ሓይልታት ሰራዊቱን ከዓ ብሓንሳእ ኮይኑ ነቲ ቅዋሙ ሒዙ ህዝባዊ መንግስቲ ክተክል መሰላቱ ክኽብር ሃገርና ከዓ ንቡር ንክትረክብ እዩ ተፃዕርና እንታይ ትገብሩ ንዝብል ተኻእለ መጠን ሓገዝ ናይ ናታትኩም ናይ ዞም ኣብ ሜድያ ትነጥፉ ዕዉታት ኣሕዋትና ናሓትናን ብኣኹም ኣቢልና ምስ ህዝቢ ኤርትራ ብምዝርራብ ነቲ ቅዋም ክግበር ከሎ ዘይተወልዱ ብዙሓት መንእሰያት ስለ ዘለውና ኮነልካ ካብቲ ሓባራዊ ዝኽሪ ናይ ህዝቢ ኤርትራውን ክሃስስ ስለ ዝተገብረ ቲቢኤር ድምፂ ሓፋሽ ኩሉ ናይ ኤርትራ ሚድያ ብዛዕባ እዚ ስለ ዘይዛረበሉ ብዙሓት መንእሰያት ብዛዕባ እዚ ቅዋም እዚ ኣይፈልጡን ፀኒሖም ወይ ከዓ ብዙሕ ኣፍልጦ ዘይብሎም ኮይኖም ፀኒሖም ገሊኣቶም ከዓ ንክዛረብሉ ናብ ዓዲ ኣስጋኢ ብዛዕባ ቅዋም ምዝራብ ኣስጋኢ ኮይኑ ስለ ዝተረኽበ ነቶም እንዳፈለጥዎ ክዛረቡ ዘይከኣሉ
ኣፍኩም ኮኖም ነቶም ዘይፈልጥዎ ከዓ ክንምህሮም ብኡ መጠን ከዓ ኩልና ብሓንሳእ ሻማ ኢልና በዚ ቅዋም መሰረት ህዝቢ ኤርትራ ንዕኡ ዝውክሎ መንግስቲ ንክተክል ንጉስጉስ ኢና ዘለና ይቀኒየለይ يغني أنا ودكتور تسفى مريم سنة طبابا وسمون حاجوس كاب نوي حتحس كاب زعواقهم بزح صحيف كاخا بزح قص وانت تقبر نير كاخا نفس خان إذا خالق تمسريت هذا الله جلن بخميهم تأخاخيبكم بعلمانيهم بس كمان إنكم قرب نقرنا يغني لي راديو إرنا هروق حفتنا نقع عدل ذهب كنا نار عسران حمشتنا عمت براوي يوبيل مذكر نزع عدل زمركابنا أنا بحكينا نحقس أنا بوجني بعد دكتور تسفها خاب نويح وانات بوجنهم تعرون يروم نتقوام زنبوب سبات نيروم نتأنا كتصاف بحر زنبوب خم بعد دكتور تسفها زودوبهم سبات نيروم بوجنهم يخيد نيرو دحر ناتي انترفيوات أنا نزغان وحد صحيفه اللغة أنا خوشت إرترا كوينة إدكاسول نيره وشت إرترا كون كاب زعبا مقلاس إنه هو كاب جهة مقلاس مخانو ردو جن قوام هو تتخفون استايزو خونا يكون إنه وحدهم براي بوزحوني وزحات علنا كاب كل من إسيات صعبونا له Guardians of Constitution بقصر زيهم يمكن يقولوا ما ينخلينا جن بمسارته ناتي أنت قام زجبر مسوات سي نوح عمتات كاباياتات ناقول العصر تحموش جميرو تقوس قاسن أنت مو فاهم أنت قوام كسب على الود علي أبونا حاج محمود موسى محمد نور بعل أبونا أنطونيوس زم كلهم أنت قوام يوم توفيهم من هاي أنا أمن قوام بوزح مسوات استخفلو مقوس قاسي تغيرلو زم Guardians of Constitution كان أبزي تخصي أبو مركزنا نعم دكتور تسفى قلت أنا أتي كأننا هنا علامة التحساسبة مقيار وناريتيف مقياري الرأي نعاقاتكم زوم انت برت انت ناس قالوسكم حدا ناريتيف نيركم أبرسهم وحدا رديت نيركم اترديت كأني نتحساسبكم كيرو حساب هيوتكم انت هاجر موفاي انت ناس موفاي أبكعكم زمالك إرترا ناس هاجر يا بعداوين كأب حيل قبيت أم على لوز بحال زميريت كاي بعداوي جزاك خيتفكد بحال ناريتيف نحنا كأني بمسرة اتي قوام زفترو كوننت إرترا قواماوي تهاجريا حقاو مرحاها قوامي زخونس إرترا خاب زقوام زي كل مسلاتو حلوي سلازي حدا حقاو عد مسلطانو 97 عامة مرت زبك عسب بزي مرجحة جزاك كايبولون ناب كبرخات ملس السغا حدا كبور زيغا ود قواماوي إرترا جغانو አላፋት ጀጋኑ ተሰውኡልካ ካስኻ ኣብ ሃገርካ ብቋምካ እናተመሓደርካ ዝመረጽካዮ መንግስቲ ኣቂምካ ክትጓዓዝ ዳንበር ሓደ ውልቀ ሰብ ድላይ ንኽገብረካ ኣይኮነን እዚ ናሬቲቭ ዚና ኣብ ነፍሲ ወከፍ ኤርትራዊ መን ዝብል ኣነ ውድ ቆዋማዊት ሃገር ዝብል መረዳእታ ንክህልዎ ንቃለስ ዘለና بحلف خالي بزيادة غابزي عمت زابزا 25 عام بعلى لازل علت صعوق قصقاس كومون دابلغان كساب كل إرتراوي بقوامه كان زآمن وي حقاوم راح يقوام مخانو زآمن قال سنا قد صاليو كساب كندو نوف سباتين عزلنا أبو بمولو من رجدا من مرحان تمرحان ديلو زيبلو بب وجنا نوانا جف أب حدا مرد أعتقد مت إن هذا لنا يدامن يغني اللي هربا حفتنا يعني اللي تنطبق سمون حقوس إرترا قواماويت هاجريا إلكم يهم تأمنوا حقي بركز واه انتاي فلاليهم كتردؤون دليل الله وي سمعتنا مبرهم انتخوون السخاتكم قواماويت سرعت رايكم تبردسو وي سبيسيفيك بزعوا زصحيفو بريزيدنت إسياس أبيت مأسرتي زقتومو 25 عامتو زبعلي إنا نزارب زلنا نزقوا زي قبولو سبات زمصو موغوتو مسلو زلو مبرهم انت كتكوننا امونغوتي تصحف قوامن امونغو قواماو سرعتن زلو فللي وي متاسسار ابرهيا تلي تحتو برتديا دكتور تسفى نتاحتو بقطتا نخنملسا نحنا ኤርትራ قواماويت ሃገር ካብ ትኾንካ 25 ዓመት ኮይኒዩ ካብ ዕለት 23 ግንቦት 1997 ኤርትራ قواماويت ሃገር ኮይና ክንብል ከለና ብርግጽ ብንጹር ብዘይ ምጥርጣር እቲ ናይ 1997 قوام ኢና ንዛረብ ዘለና እዚ ክንዛረብ ከለና ግን ህዝቢ ኤርትራ ልክዕ ከምታ ሪፈረንደም ክንብል ከለና ነቲ ህዝቢ ኤርትራ ዘድመጸሉ
እንታይ ኻ ክትከውን ደቅኻ ተጋደልቲ ጀጋኑ ገድሊ ኤርትራ ተዓዊቱ ኣብ 1991 እዚ ናይ ኩሉ ህዝቢ ኤርትራ እዩ ምክንያቱ በብምዕራፉ ውሕዳት ይጅምርዎ ካልእ ከዓ እናዓሰለ መፅዩ ኣብ መጨረሻ ብውድባት እውን ሓሊፉ ሓንቲ ጀመረቶ ተጋድሊ ሓርነት ድሕሪኡ ከዓ ህዝባዊ ግንባር መሪሕዎ መፅዩ ብሓፈሹ ግን እንታይ እዩ ኣብ ተጋድሊ ሓርነት ኬድ ኣብ ህዝባዊ ግንባር ኬድ ኣብ ካልእ ውድብ ኬድ ንብረት ህዝቢ ኤርትራ ኢኻ ህዝቢ ኤርትራ ስለ ዝሓብሓበካ ህዝቢ ኤርትራ ውላዱ ስለ ዝሃበካ ደሙ ስለ ዝኸፈለልካ ምስጢርካ ስለ ዝዓቀበ ብኩሉ እንትኡ ስለ ዝሓገዘካ ውላዱ እውን ስለ ዝሃበካ ንኩለን ዘን ውድባት ንስኻትክ እናትና ኢኽን ስለዚ ወናኒ ናይ ገድሊ ኤርትራ ህዝቢ ኤርትራ ብኡ መሰረት ከዓ እቲ ገድሊ ንህዝቢ ኤርትራ ከም ልኡኽ ህዝቢ ኤርትራ መፅዩ በልንስኻ ህዝቢ ኤርትራ ተዓዊትና መፂና ካለና ደቅኻ በታ ዝለኣኽካና መሰረት እንታይ ኻ ክትገብራ ዝዓወት እዚኣ ዋ እሞ ተሓተት ተባሂሉ ከዓ ሪፈረንደም ከዓ መፅዩ እዚ ሪፈረንደም ከዓ ሙሉእ ህዝቢ ኤርትራ ተሳቲፍዎ ሓደ ሓደ ዝኽረዩ ክነብሩ ክእሉ እዮም ግን ኤርትራዊ እዩ ናይ ኤርትራ እዩ እሱ ከዓ እቲ ሪፈረንደም ህዝቢ ኤርትራ ከዓ እታ ብሓይሊ ብረት ነፃ ዝኾነት ሃገር ሉዓላዊት ሃገር ክትከውን እያ ተደድልየና ኢሉ ከዓ ካልኣይቲ ዓንዲ 93 መስሪትዋ ልክዕ ስጂ ሪፈረንደም ሉዓላዊት ኤርትራ ክንብል ከለና 1993 ኢና ንጥምት ዘለና ብኣ መሰረት ከዓ እምበኣር እዛ ሉዓላዊት ትኹን ኢልካ ዝወሰንካ ንስኻ ህዝቢ ኤርትራ ብኸመይ እያ ክትመሓደር ንዝብል ሕቶ ንምምላሽ ድማ ብኣዋጅ ኮሚሽን ቆይሙ ብኡ መሰረት ከዓ ህዝቢ ኤርትራ ኣብ ውሽጥን ኣብ ወፃእን ተዛትዩ ወኒኑ ኣብ መጨረሻ ከዓ ብሰለስተ መስርሕ ናይ ምፅዳቕ ዝፀደቐ ቅዋም ኣለና ሰለስተ መስርሕ ክብል ከለኹ ከዓ መጀመርያ እቲ ቅዋም ተነዲፉ ምስ ቀረበ ምስ ኩሉ ህዝቢ ዝነበሮ ምዝታይ ምስ ተወድአ እቶም ኣባላት ኮሚሽን በሉ ኩልና ንርዕሞ ዲና ኢሎም ቶም 50 ኣባላት ኮሚሽን ብድምፂ ሂቦም ኣፅዲቆሞ ቀዳማይ መስርሕ ካልኣይ መስርሕ እቲ ስጋዕ ቅዋም ስጋብ ዝፀድቕ ንሃገር ዝመርሕ ዝነበረ 150 ዝነበሮ ባይቶ ኤርትራ ድማ ተኣኪቡ እዚ ቅዋም እምበኣር ንሕና ተሰማሚዕና ዞም 50 ኣባላት ኮሚሽን ድምፂ ህዝቢ ሰሚዕና ዘምፃናዮ እንሆ ምስ ተባሃለ ንሱ ትሽዑ ዝመርሕ ነበረ ከዓ ኣፅዲቕዎ እቲ ባይቶ 75 ኣባላት ህዝባዊ ግንባር ማእከላይ ሽማግለ ዝነበሩ 75 ከዓ ካብ ህዝቢ ንኩለን ዞባታት ወኪሎም ዝመፅኦም ነይሮም እዚኦም እውን ኣፅዲቖሞ ካልኣይ ምዕራፍ ብሳልሳይ ምዕራፍ ከዓ እምበኣር ህዝቢ ኤርትራ ኣብ ውሽጥን ኣብ ወፃእን ዘለኻ ወከልቲ ካልኣኽ ተባሂሉ 550 ወከልቲ ተረቂሖም ካብዚኣቶም ከዓ ኣብ መጨረሻ ብዝኾነ ሎጂስቲክስ ንስታይኒ ገለ ተቋሪፁ 522 ካብኣቶም ኣበስ ተኣኪቦም ሙሉእ ድምፂ ከዓ ኣፅዲቖሞ ኣብታ ቅዋም እቲኣ ክትብል ከላ እምበኣርታ መቕድማ ዝኾነ ይኹን ሰብ ዘንበባ ህዝቢ ኤርትራ ሉዓላዊ እዩ እያ ትብል በዚ መሰረት ድማ እዚ ቅዋም እዚ ሎሚ ተቐቢልናዮን ኣፅዲቕናዮን ኣለና ከም ቃል ኪዳን ናይ ህዝቢ ኤርትራን ብህዝቢ ኤርትራ ተመሪፁ ዝቐውም መንግስትን እዩ ዝብል ስለዚ ማንም ሰብ እከለ ከፅድቆ ወይ እከለ ክፍርመሉ ዝበሃል ነገር የብሉን ስለዚ ካብታ እዋን እቲኣ ጀሚራ ፀዲቓ ማንም ሰብ ብጀካ ምርጫ ገይሩ ባይቶ ክተክል ካልእ ክቐትላ ከመሓይሻ ኣስታ ክገብራ ዝበሃል መሰል የብሉን ማለት ስለዚ በዚኣ እምበኣር ልክዕ ከምቲ ሰውራ ክጅመር ከሎ ስለምንታይ ሰውራ ተጀሚሩ ሰውራ ተጀመረሉ ሃይለ ስላሴ ባይቶና ዓፅዩ ቅዋምና ኣደስኪሉ ባንዴራና ስለ ዘውረደ ብኡ መሰረት ሓንቲ ማራፂ ደላሃና ክንቃለስ ኣለና ተባሂሉ ዝተጀመረ ንሕና ድማ ብሰዓት እዚ ቅዋምና ስለ ዝደስከለ ባይቶና ስለ ተዓፅወ ህዝብና ከዓ ንኸይዛረብ ስለ ተዓፈነ ነዚ ህዝቢ እዚ መሰሉ በዛ ቅዋም እዚኣ ኣብታ ቅዋም ተፃሒፋ ኣላ ብኣ ገይሩ ከረጋግፃ ስለዚ ቅዋም ክንብል ከለና ቅዋም 1997 እዩ እዚ ቅዋም እዚ ክንብል ከለና እምበኣር ግን ነቲ ቅዋም ከም ሕጋዊ መሰረት ናይ ኩሉ ስልጣናት ኣብ ኤርትራ ንክኸውን እሞ ዝኾነ ይኹን በዚ ቅዋም ዝኣቢሉ ዘይሰርሕ ሽፍታ ምዃኑ ንክንገልፀሉ ንህዝቢ ኤርትራ ብኡ መሰረት ከዓ ህዝቢ ኤርትራ ተረዲኡ ንሸፋቱ ልጓም ገይሩ ስልጣኑ ንክርከብ ኢና ንብል ስልጣኑ ምስ ተረከበ እቲ ባይቶ ግን ባዕሉ ወኪል ህዝቢ ኤርትራ ስለ ዝኾነ ልኡኽ ናይ ህዝቢ ኤርትራ እዩ ክፍፅም ሓደ ካብቲ ልኡኽ ናይ ህዝቢ ኤርትራ ዝወሃቦ እንታይ ክኸውን ይኽእል ነዛ ቅዋም በዝን መሰረት ኣመሓይሽዋ ክብሉ እዮም ማለት እዩ ኣብቲ እዋን እቲ መፂኦም ሰባት ህዝቢ ናይ ከምዝን ከባቢ ወኪሉኒ ብኡ መሰረት ከዓ ዓንቀፅ ክንዝን ብከምዚ ክትመሓየሽሊ ኢኾምን ኣለዉ ኢሉ ክዛረብ ከሎ ሓደ ሰብ ሙሉእ ተቐባልነት ክስማዕ ክእል ስጋብታ እዋን እቲኣ ግን ማንም ሰብ ነዛ ቅዋም እዚኣ ከመሓይሻ ወይ ከም ህላውነታ ክጠራጠር መሰል የብሉን ልክዕ ከምቲ ንሪፈረንደም ምክሓድ ወይ ከዓ ንገድሊ ኤርትራን እዚ ውፅኢቱን ምክሓድ እዩ
ምክንያቱ ሙሉእ ህዝቢ ኤርትራ ተሳቲፉ ዘምፅኦ ቅዋም እዩ ሓንሳእ ባይቶና ምስ ተተኸለ ግን እቲ ቅዋም በቶም ወከልቲ ህዝቢ ንክመሓየሽ ምዃኑ ንኣምን ክብለክ የበድሓንኪ ስነ ጥበባዊ ስምዖን ሓጎስ እዛ ሕቶና በኸያ ዶክተር ተስፋ እቲ ኣድላይነት ናይቲ ቅዋም ብንጹር ክነግረና ፀኒሑ እቲ ስልጣን ናይ ህዝቢ ኤርትራ እወ ነዚ ቅዋም ዝቃወሙ ሰባት ከም ዘለዉ ትፈልጢኹም ንስኹም እውን የጋጥመኩም ነይሩ እዩ እቲ ብድሆታት እተን ቀንዲ ናብዛ ቅዋም ንኸይቲ ትግበር ዝቃወሙ ሰባት ዝብልዎን ነገራት እንታይ እየን ምዝ ዶክተር ተስፋ ማርያም ኩሎ ዝፀንሐ ኣወዳዲርካ ከዓ ብኸመይ መገዲኹም ብሕጋውነቱ ውዱቕ ትገብርዎ እወ እዞም ነዚ ቅዋም ዝፃረሩ ዘለዉ ሰባት ከ እንታይ ትመጎቶም እንታይ ብድሆታት ኣጋጢመኩም ንኣብነት ኣብ ዝትገብሮ ዘለኹም ጎስጓስ እዚ ድምፂ ራድዮ ኤረና እዩ ብመሰረቱ ሕጋዊ ዝገብሮ ንሓደ ነገር እቲ ህዝቢ እዩ እቲ ህዝቢ ብሕጋዊ መስርዕ ተጓዒዙ ድሕር ኣብ መደብዩ ኣብፅሒዎ ሕጋዊ እዩ ንኣብነት ብረታዊ ቃልሲ ብገዛእቲ ኢትዮጵያ ናይ ወንበዴታት ኢኹም ነርኩም ወይ ናይ ወንበዴታት ቃልሲ ነይሩ ብዓይኒ ህዝቢ ኤርትራ ግን ሕጋዊ ቃልሲ ሕጋዊ ቃልሲ ሕጋዊ ሕቶ ዝነበሮ ኤርትራ ከም ኩለን ሃገራት ናጽነት ዝግባእ ሃገር ክንሳብ ብባዕዳውያን ሓይልታት ተወሪራ ኣላ ዘይድሌታ ፌደሬሽን ኣትያ ድሓር ፌደሬሽን ኣፍሪሶም ከዓ ኣብ ትሕቲ መግዛእቲ እትዮም ስለዚ ከም ኩለን ሃገራት ናጽነት ዝግባእ ሃገር ስለዝኾነ ምእንቲ ናጽነት ክንቃለሲና በቲ ሕጋዊ መስርዕ ከዓኒ ሬፈረንደም ጌርና ላዕላውነትና ክንረጋገፅና ዝብል ዕላማ ሒዙ ተበጊሱ ተቃልሲ ደሴም እዚ እውን ፖለቲካዊ ቃልሲ ሓልየ ገዲፍካ ብረታዊ ቃልሲ ካብ 61 ክሳብ 91 ተኻይዱ ጊዜያዊ መንግስቲ ኤርትራ ቆይሙ ክሳብ 93 ሬፈረንደም ገይሩ መሰጋገር መንግስቲ ኤርትራ ቆይሙ ክሳብ 97 ከዓኒ ቅዋም ኣጽዲቁን ነዲፉ ክልና ህዝቢ ቅዋም ነዲፉን ኣጽዲቁን ቅቡል ኮይንካ መስርሕ ምትግባር ከም ዝጅመር ገይሩ ሕጂ ንገለ ሰባት ሬፈረንደሙን ሕጋዊ ኣይኮነን እዮም ብዝብልዎ ምናልባት ትጸገም ኣሳታፊ ኣይነበረን እቲ መንግስታዊ ኣቃውማ እንተኢሎም ቅቡል ነገር እዩ እተን ኩለን ዝቃለሳ ዝነበራ ሓይልታት ጠርኒፉ እቲ መሰጋገር መንግስቲ ወይ እቲ ጊዜያዊ መንግስቲ ቆም ነይርዎ እዚ ቅቡል ነገር እዩ እቲ ህዝቢ ኤርትራ ዝመረፆ ምርጫ ግን ሕጋዊ ኣይኮነን ክበሃል ህዝቢ ኤርትራ ብድምፁ ተኻቲዑ ብወከልቱ ገይሩ ካብ ነፃ ኣካላት ወይ ካብ ሃገራውያን ኮሚሽን ቋም ከም ዝቆም ተገይሩ ብድምፁ ተኻቲዑሉ ድምፁ ሂቡሉ መወዳእታ ከዓኒ ኣጽዲቅዎ ስለዚ እዚ ኣይሕጋውን እዩ ዝብሎ ሰብ ምናልባት ልክዕ ከምቲ ገዛእቲ ኢትዮጵያ ንቃልሲ ህዝቢ ኤርትራ ኣይሕጋውን እዮም ዝብሎ ነበሩ ልክዕ ከምኡ ኢኻ ክትሪኦ ትኽእል ኣይሕጋውን እዩ ጥራይ ድዮም ዝብሉ ዋላ ካልእ ኣብቲ ዝርዝራት ኣትዮም እዮም ኣይውክለናን እዩ ዝብሉ ዝርዝራት ምስምስ እዩ ንኣብነት ቶ መሬት ኣሎ መሬት ናይ ህዝቢ ክኸውን ነይሩ ዋላ ዶክተር በረኸት ከምዚ ኢሉ ገለ መለ ብሎ ዶክተር በረኸት ከም ናይ ውልቂ ይኮነን ዝቋም እዚ ብውልቂ ሓሳቡ ከፍስስ ይኽእል እዩ ግን ሃገራዊ ባይቶ ህዝቢ ኤርትራ ተኣኪቡ ሕቶ መሬት ክምልሶ ዝኽእል ሕቶ ቋንቋ ኣሎ ሕቶ ብሄራት ዝዛረብዎ ኣሎ ፕሬዚደንት ዝበዝሕ ስልጣን ይድህብ ትብሉሶም ኣብ ርእሶም ኢሳያስ ስለ ዘሎ እሶም ንገዛእ ርእሶም ተወዳዲሮም ፕሬዚደንት ክኾኑ ከም ዝኽእሉ ስለዘይ ኣብ ግምደእትዎ ንፕሬዚደንት ዝበዝሕ ስልጣን ይድህብ ዝብል ኣሎ ሕቶ ኣውራጃታት ብኣውራጃታት ክትመሓደር ኣለዋ ዝብል ኣለዎም ይስታት እዚ ግን ሃገራዊ ባይቶ ተኣኪቡ ብመስርሕ እቲ ቅዋም ዘፍቅዶ ወላ ካብኡ ካልእ ኣገባብ እውን ሃገራዊ ባይቶ እንድሕር ወሲኑ እዩ ክስታ ክገብሮ ዘለዎ ክመሓይሾም ክቕይሮን ዘለዎ ንሓደ ሰብ ስለ ዝጠፍነቐ ወይ ስለ ዝጨምጨመ ወይ ስለ ዝጎደ ሰብ ኣይኮነን ኣይትብሎን ኢኻ እዚ ቅዋም እዚ ቅቡልን ካብ ናይ ኩለን ሃገራት ከም ናይ ኢትዮጵያ ተወዳዲርና ምስ ናይ ሱዳን ተወዳዲርና ዝመፀ መንግስቲ ቅዋም ዝነድፈሉ ኢሳያስ እኮ ዝኸፍአት ክደፍራ ደይከኣለን ናቱ ቅዋም ክነድፍ ኣይከኣለን ዘሎ ክነድፍ ኢና ምስ በለስ ኣይደፈራን እዚኣ ብጣዕሚ ከቢድ ስለ ዝኾነ ቀቲልና ኢሉሲ ቅዋም ናትና ክነድፍ ኢና ኢሉ ክሓስብ ከሎስ ሕጂ ቅዋማይ ንቕበሎን ኢና ምባል በተሓሳስባ ወላ እኳ ብመትከል ካልእ ዓይነት ሰብ ኮን ወላ ብናይ በደል ማለት ዝፈፀምካዮ ገበን እኳ በበይኑ እንተኾነ ወላ ዘይወዳደር ተኾነ በተሓሳስባ ግን ምስ ኢሳያስ ትፅጋዕ ኣለኻ ማለት ኢሳያስን እቲ ብሕጊ ክመርሕ ዘይደሊ ሰብን ጥራይ ነዚ ቅዋም እዚ ኣይቅበሎን ክብል ዝደፍር ማለት እየ ድሓር ምስቲ ሪያሊቲ ናይ ሃገርና እውን ምስቲ ሳቶም ዘለዎ ሃገራት መብዛሕቶም ኣብ ምዕራብ ሃገራት ዘለዎ እንደምቶም ቅዋም ኣይንቕበሎን ይብሉ ኣብ ኣሳቶም ዘይተሳተፍዎ ሳቶም ይሽተይ ዘይበርኩ ትብሉ ቅዋም እናነበሩ ብሓርነት እናነበሩ
ህዝቢ ኤርትራ ንዝተሳተፎ ድምፁ ንዘስምዓሉ ብወከልቱ ገይሩ ኣይንቅበሎን ክትብል ከለካ ማዕረ ክንደይ ኣገዳስነት ናይ ቅዋም እውን እንዳተረዳእካ እዚ ገበን እዩ ቀዲኻ ንህዝቢ ኤርትራ እዚ ቅዋም እዚ ልክዕ ከምቲ ኣብ ምድረ በዳ ዘሎ ብቀዳማይ ውድ ገፃ ነይረ ብማይ ፅሚ ጎረሮ ኣሚን ክመውት ዝደለየ ሰብ ልክዕ ከምኡ እዩ ዝቅዋም እዚ ንህዝቢ ኤርትራ ትንፋሱ እዩ ጎረሩ እዩ ነዚ ኣይቅበሎን እዩ ምባል መንቀዲሕዎ ከምባል ሓደ ክመወት ደለየ ብፅምሲ ማይ ምሳብካያ ሳማይ ተቀቢሉ ክሰትን ክድሕንን እዩ ዝደሊ ዳ እምበር መንቀዲሕዎ እዚ ማይ ክብል እውን ዓቕሚ ይብሉን እዚኦም ግን ዕድል ገይሮም እሞ ከዓ እናተገቦም ዋጋ እውን እኮ ትኸፍል ኢኻ ዋላ እኳ እዚ ንህዝቢ ኤርትራ ዘርብሕ እንድሕር ኮይኑ ዘይንቁፅሎ ድሓር ኣብ ጉዕዞ ከዓኒ እኮ ክንቅይሮ ኣክስተ ኣለና ምእንቲ ህዝቢ ኤርትራ ከጌርና ትንሕና ዘይንደልዮ ነገር ዘይንቅበል ልክዕ ከምቲ ኣብ ግዜ ረፈረንደም እኮ ብዙሓት ተጋደልቲ ናይ ተጋድሎ ሓንቲ ኤርትራ ኣብ ድሮ ረፈረንደም ድሓን ምእንቲ ህዝቢ ኤርትራ ዘይነድምፅ ኢሎም ዘድመፁ እኮ ነይሮም እዮም ዘድመፁ ከዓ ነይሮም እዮም ሕጂ ንዖም ኣይኮነን ታርጌት ደሎ ዝኾነ ይኹን ኣካል ነዚ ቅዋም እዚ ኣይቅበሎን እየ ዝብል በተሓሳስባ ደረጃ ንኢሳያስ ዝድገፍ ዘሎ እዚ ቅዋም እዚ ግን ናይ ህዝቢ ኤርትራ መድሓኒ እዩ ህዝቢ ኤርትራ ከዓ ዋጋ ከፊሉሉ እዩ ብደቁ ብጀጋኑ ካልኣይ ግዜ መስዋዕቲ ዝኸፈሉ ጉጅለ 15 በዓል ወዲ ዓልን ኣለዉ መዓት ጀጋኑ እዮም ዋጋ ተኸፊሎሞ ስለዚ ዋጋ ዝኸፈለሉ ግቡእ ጉዕዞ ታሪክ ዘለዎ መስርዕ ናይ ታሪክ ዘይበተኸ ቅዋም እዩ ስለዚ ኣብዚ ኣቲኻሲ ነዚ ኣይቅበሎን ይባል ጌጋ ጥራይ ይኮነስ ምስ ገበኑ ካይድ ምርጫ እውን ኣይኮነን ኮይኑ ናይ ትስማዕኒ ሓንቲ ነጥቢ ደኸብርህ እንተተፈቂዳ ሓንቲ ነጥቢ ዶክተር ተስፋ ከተብሪኻ ብውልቅን ብእኩብን ንቅዋም ትማጎትሉ ኣለኹም ኣብ ግብሪ ንክውዕል ሕጂ እቲ ኣብ ባይታ ዘሎ ክፈልጥ ደልየ ዘለኹ ርብዒ ዘመን እዩ እዚ ቅዋም እዚ ተፃሒፉ ተኣሲሩ ዘሎ ርብዒ ዘመን ተፃሒፉ ዝተኣስረ ቅዋም ካልእ ኣሎ ድዩ ትፈልጥዎ ተመክሮ እንተልዩ ክትነግሩና ብርግፅ ግን ከምቲ ዓንተወይ ዶክተር ተስፋ ማርያም ዝብልካዮ ደቂ 25 ዓመት ዘለው ንኤርትራ ቅዋም ከም ዝተፃሕፈላ እውን ዘይክፈልጡ ይኽእሉ እዮም ካብኣቶም ብግብሪ ካብዞም ንኣሽቱ ወለዶ ዝረኸብኩሞ ግብረ መልሲ ከዓ ክትነግሩ ንደልየ ኣለኹም እዚ ኩሉ ብውልቅን ብእኩብን ፃዕሪ ተካይዱ ኣለኹም እንታይ ግብረ መልሲ ረኺብኩም ካብዞም ንኣሽቱ ወለዶ ዶክተር ተስፋ ቅዋም ነዊሕ ግዜ ተኣሲሩ ቅዋም ነዊሕ ግዜ ብምእሳሩስ ግብራውነቱ የጉድሎ ድዩ ንዝብል ሕቶ ኣብ ብዙሓት ሃገራት ኣብ ግዜ ናይ ፀጥታ ፀገም ቅዋማዊ መስርሕ ኣይቅፅልን ሃገር ኣብ ውጋእ ድሕድ ኣብ ዝተኣትወሉ ግዜ ኣብ ኣሜሪካ ብውጋእ ድሕድ ሓሊፋ ካልኦት ሃገራት ብውጋእ ድሕድ ዝሓለፋሉ ግዜ ነይሩ ኣብዚ መስርሕ እዚ እቲ ቅዋማዊ ኣሰራርዓ ጠጠው ይብል ማለት እዩ ሕጂ ኣብ ኤርትራ ዝተዋህበ ምክንያት እውን እዚ እዩ እቲ ብዙሕ ሰብ እንታይ ክቕልል ዝደሊ ኢሳያስ መፅዩስ ሞይትዩልና ትበሃል ኣዘራርባያ ኢሳያስ ካብቲ ዝብሎ ናይ ፀጥታ ሕቶ እዩ ኣልዒሉ ኢሳያስ እታ መይቱ ትብል ከም ዘይሞተት ንሱ ፈልጣ እዩ ዋላ ባዕሎም እውን ንዓኣ ዝፃረር ነገር ባዕሉ የማነ ገብረኣብ ኣብ ኣትላንታ ኣብ ዝገበሮ ዘረባ ዝቅዋም ዳማእሲ ዝትግበር ተባሂሉ ምስ ሓተተ ኩሉ ነገር ንገብሮ ዘለና እኳ ብቅዋም እዩ ትቅዋም ከዓ እዚ ብኡ ኢና ንምራሕ ዘለና ተሓንቲ ተሪፋ ዘላ እዚ ምርጫ ሃገራዊ ባይቶ ጥራሕ እዩ ኢሉ ተዛሪቡ እዩ ስለዚ ብርግፅቲ መንግስቲ ትቅዋም ከም ዘይሞተ ተኣሚንሉ ማለት እዩ ካልኣይ እቲ ዓንተ ወይ ዝጠቐስኩልኪ ናይ 2000 ዓመተ ምህረት ዝተገብረ ባዕሉ ባይቶ ተኣኪቡ ቅዋም ከም ዘይሞተ ተቐቢሉስ በቲ ቅዋም መሰረት ወዚ ኩናት ተወዲኡ እዩ ኩናት ካብ ተወደአ ስምምዕ ኣልጀርስ ካብ ተፈረመ ኣብቲ ምርጫና ንእቶ ተባሂሉ ቆፀራውን ተወሲድ እዩ እዚ እውን ብኡ መሰረት ሸሪፎ ዝመርሖ ናይ ውድባትን ኣብ መዘጋገባ ውድባትን ናይ ምርጫ ሕግን ዘውፅእ ሓደ ኣካል እውን ቆይኑ ነይሩ ማለት እዩ ስለዚ እንታይ ኢና ንርኢ ዘለና እቲ ቅዋም ፈፂሙ ኣይሞተን ጥራሕ ምስምሳት ይመፅእ ነይሩ ኣብታ ምርጫ ንዘይምእታው ነዚ ዝተዋህበ ምክንያት ግን እንታይ መጨረሻ ሃገር ኣብ ሓደጋ ከውድቃ ካብ ውሽጥና ከዳዓት ተበጊሶም ወያኔ በዚ ንሃገር ከየውሓስካ እዚ ክግበር ኣይከኣልን ተባሂሉ ብካልእ ኣዘራርባስ ሴኪሪቲ ሌጂትመሲ ወይ ከዓ ናይ ፀጥታ ሕጋውነት ይደልዩ ኢሳያስ እቲ ቅዋም ብቅንዕና እንተዝደልዮ እቲ ቅዋም ዓንቀፅ 27 ናይ እዋን ሓደጋ ክእውጅ ብባይቶ ኣፍቂዱ ይፈቅደሉ ነይሩ ከምኡ ክገብር ግን ኣይደልየን ዘይተኣደነ ስልጣን ንሱን ውሕዳት ጀነራላትን ኮይኖም ነታ ዓዲ ከም ድላዮም ንክመርሕዋ ብደይ ምንም ልጓም ስለዝመረፁ ከምኡ ኮይኑ ማለት እዩ ስለዚስ እወ ኣብነታት ኣሎ ቅዋም ንተወሰነ ግዜ ዝሕየረሉ ክንዝናትና ዝኣክል ንነዊሕ ግዜ ኣይተገብረን ናይ ካልኦት እውን ተጀሚሩ ምናልባሽ ኣብ መንጎ ተቋሪፁ ክኸውን ይኽእል እዩ ናህና እኮ ኣይ ብመሰረቱ እውን ኣይተተግበረን
بعلنا مرتعوتاتنا خندك ما يقبأناني بعلما إنا نبقس حرقو حبتي انتاينا هنرئي زلنا لك كمزي قوامنا أي تتكبر النزول النسب نو أي تتكبيريو بعلو خمان تمنقست أمين الليو بت منفسك بعل خاندي خاطئ أمنو إيرترا ناس حقريا إلك تأمن تخل وكابي دمس أنا يا ناس نت بتن لك عزلنا بدي يحقن السر جزءات مبر إلو خزارة بخيليو نو ناس أناتينا لك كمزي حسوم أبو سلزه هالو كاب جزان كل خادع مسكا سبنت كان مسل كان يقف كانيو نحنا قواما ويعني لنا أنا أمن تقوام كا عقاتي رخيبنا لنا تورقت أبو تقول له تي زخدو مسرح قال له بو مسرت كا زي بايتونا استعاص انديو ريفرندم نقد فودينا دام كله خب عدنا ندا تسدنا ندا تغفعنا نون ناس حاجر يبلنا نكو يبلنا رجز بناصنت نبر يلنا بناصنت دا عين منبر نحنا جن ناس حزبينا لعلاويت حاجر اللهنا ولا مز كله عمس كمان بعد ناصنت نخبر لنا بو مسرت كا تقوامنا وعمس تقاطيمو منالو حزب ኤርትራ ግን አብሉባ ውሽጡ ልክ ከምቶም ተጋደልቲ ባንዴራ ሓንጊትኩም ታሃይለ ስላሰ ዘውደቃ ባንዴራ ኣይትወርድንያ ኢልኩም ሓንጊትኩም ናፃ ህዝቢና ኢልኩም ተዛረጉም ንሕናውን በቶም ዓመፅትና ዝሃቡና ሽማይ ኮንና ንግለጽ ንሕና በቲ ዓወት በቲ መስዋዕትነት ተኸፍለሉ መብዓወት ዘብቅዕ ብኡኢና ንግለጽ ተተግበረ ቅዋም ኣለና ሙሉእ ብሙሉእ ዘይተተግበረ ይግን ስለምንታይ ብኡ በቲ ቅዋም ትመሰረሲ ባይቶና ተኣኪብ እዩ በቲ ቅዋም ትመሰረሲ ሕግ ንኽወፅእ ከይድ እዩ ሓያል ግን ኣጋጢምና ተዓሚፅና ኣለና ብኡ መሰረት እምበር ቅዋማዊት ሃገርያ ሓንቲ ተሪፋ ደላ ቃል ናይ የማነ ገብረአብ የጥቀም ዘለኹ ሕጂ ናይ ምክንያቱ ክረትዕ ስለ ዘለኹ ምጉት እየ ዘለኹ ሕጂ ኣብቲ ዝርዝር ክምጉት ከለኹ ከዓነ እወ በዛ ቃልካ ክረትዓካ ሓደ ብግብሪ ዓለም ሙሉእ ዝፈልጦ ምዝጉብ ቅዋም ኣለና ካልኣይ በዛ ቃልካ ድማ ኣብ ኤርትራ መስርሕ ቅዋም ይግበር ኣሎ ብቅዋም ኢና ንምራሕ ዘለና ሓንቲ ተሪፋ ደላ ከዓ ናይ ምርጫ ናይ ባይቶ ጥራሕ ተሪፋ ዘላ ኢልና ንሳ ከያት ሓቂ ግን ንሳ ግን ቁልፍ ስለ ዝኾነት ናይ ኩሉ እቲ ኩሉ ብዘይ በኣኣ ዳርጋ ትርጉም ሲኢኑ ዝኾነ ይኹን ክትዛረብ ትኽእል ኢኻ ግን ትጠርዓሉ ባይቶ ስለ ዘይብልካ ኣብ ፅርግያ ለንደን ኣብ ፅርግያ ዋሽንግተን ኣብ ፅርግያ ጀኔቫ ወይ ከዓ ኣብ ኢንተርኔት ዓንግረር ክትብል ትውዕል ኣለኻ ስለምንታይ እታ ባይቶ ስለ ዘይተገብረት እታ ፅሕፍቲ ቦታ ኣላ ሕጋዊ መሰረት ኣለና ንሕና ህዝቢ ውዱባት ህዝቢና ዕጡቋት ህዝቢና ኣብ ነፍሲ ወከፍ ስድራ ቤት ኤርትራ ብረት ተታሒዙ ኣሎ ሃገሩ ክከላኸል ትኽእል ህዝቢ ኣለና መራሒ በለኽ ክኢሉ ነዛ ግዜ ዝበቕዓ ክመፅእ ከሎ ነዛ ቅዋም እዚኣ ሒዙ ኣይ ሕጋውን ኢኻ ዝብል ነዚኣ እምበር እንታይ ኣብነት እንታይ ኢና ነምፅእ ከምዛ እዚ ሓወይ ስምዖን ዝበላ እቶም ኩለን ኣብ ኤርትራ ዝተረኣያ ዕድል ክረኽባ ከለዋ ዝተረኣያ ምንቅስቃሳት ብዛዕባ ቅዋም እየን ነይረን ቢትወደድ ብዛዕባ ቅዋም ተዛሪቡ ኣብ ቪድዮ ንፅርት እያ ዘላ ጉጅለ 15 ብቅዋም እዮም ተላዒሎም ነታ ቅዋም ኣብ መመላእታ ኣኸብፅሑኣ እሳ ከያታ ኣድማዒት ለውጢ ከተምፃልና ተስፋ ዝሃበት ወዲ ዓሊ ዝገበሮ ምንቅስቃስ ልክዕ ብኣያ ትግለጽ ካልእ እውን እዚ ብርሃነ ብርሀ እውን በቀዳማይ ዘምፅኦ ፀዋዓና በዛ ቅዋምና መስራሓ ከነብፅሓ ስልጣንና ክንርከብ ተባሂሉ ብኩሉ ትንርእዮ እምበር ቅዋም ከም ህሉ ኣሚኑ ህዝቢ ኤርትራ ኣብ ውሽጡ ዘሎ ዕድል ክረክብ ከሎ ነዛ ቅዋም እዚኣ ህያው ምዃና ኣሚኑ ኣብኣ ዓሲሉ ብኣ ይንቀሳቐስ ዘሎ 25 ዓመት ስለ ዝገበረስ ካብ መንእሰያት እንታይ ዓይነት ግብረ መልሱ ትርእዩ ኣለኹም ኢልካ ሓቲትክኒ ናይ ብሓቂ ዝሕብን ነገር ኢንፋክት ኣነ ዳርጋ 21 ዓመት ኮይኑ ሎም ብዛዕባ ዛ ቅዋም ጥራይ ክዛረብ ዳርጋ ኩሉ ሰብ ስኽላ ተስፋ ቅዋም ጥራይ ክብል ሳይ ኮይኑ ኣብ ዝበሃለሉ ደረጃ በፂሑ ስለምንታይ ሕጂ ኣብዛ እዋን እዚኣ ተበጊሰ ይመፀክ ኣለኹ ዋ ኣነ ንስን ርኢናዮ ሓረጉ መንእሰያት እኳ እዮም ብድድ ኢሎም ኣብ 2019 ኢትዮጵያ ናይ ኢትዮጵያን ኤርትራን ሰላም ምስተባህለሲ ንመጀመርያ ግዜ ብዘይ ሕብእብእ ካልእ ናይ ብርዕስም ገለጌራ እንዳፅሓፈት ቅድሚኦም ዝነበረት ሓቢኣ ዝነበረት መንእሰያት ግን ገጾም ኣርእዮም ኣነ እከለወድ በሃል ቅዋም ይተግበር ዶብና ይተሓንፀፅ እስራት ይፈትሑ ይብል ኣለኹ ብኡ መሰረት ከዓ ንዓርከይ ክስቶ ኣብ ካናዳ ዝነብር ንዓርከይ ክስቶ ኣብ ዩጋንዳ ዝነብር ከዓ ነዚ ንኽብል ይዕድሞ ኣለኹ ይብሉ ካልኦት ከዓ ተሲኦም ልክዕ ቅዋም ተግበር ዶብና ተሓንፀፅ እስራትና ፈትሑ ኢሎም ሓፊሎም ተበገሱ ዝንያ ኣክል ዝበሃል ምንቅስቃስ ናይ እምቢታ ምንቅስቃስ ናይ መንእሰያት እንድዩ ንዕኦም ኢና ንዓስሎም ዘለና እቲ ካልእ ሓንኳል እዩ እቲ ካልእ ኣትካም እዩ ዘየፍረ ነቶም ከፍርዩ ተዓጢቆም ዘሎ መንእሰያት ከዓ ክሕንኩል ተበጊሱ ስለ ዘሎ ኣብዚ ሰዓት እዚ መንእሰያት እዮም ዝመርሕዎ ዘለው ንፁር ግብረ መልሲ እዩ ነቲ ኣክል ብወገን ህግደፍኒ ብናይ ቀደም ተቃወምትን ኣብ ውሽጡ ኣትዮሞ ጀሊሖሞ ሕጂ ነቲ ቅዋም እውን ኣግሂዱ ኣብ ዘይዛረበሉ ኣብ ጌጋታት ከም ዳኣቱ ገይሮም ኣለው ክነድሕነ ኢና ምክንያቱ ኩሉ ሰብ ከም ዝረኣዮ የኣክል ማለት
ቅዋም ይተግበር እዩ ምክንያቱ እቲ ቅዋም እዩ ንእሱራት ዝፈትሕ እቲ ቅዋም እዩ ባባይቶ ገይሩ ዶብ ብንጹር ዝሕንፅፅ በዚ መሰረት ከዓ እምበኣር መንእሰያት ሙሉእ ብሙሉእ ከም ዝሓቆፍዎ ጋህዳ ኣብ ኢንተርኔት ርኢና ኢና ካልእ ከዓ ዘሐጉስ ነገር ይኣክል እውን ሕጂ እዚኣ ናይ ዓቀብቲ ቅዋም ብዶክተር በረኸት ተመሪቓ ኣብ ለንደን ኣብ ዝነበረሉ ግዜ እዛ ዓቀብቲ ቅዋም ተባሂላ ተበጊሳ ዘላ ኣነ ሙሉእ ብሙሉእ ብኣያ ዝኣምን ዝኾነ ይኹን ሰብ ብዛዕባ ዝተዛረበ ዶክተር በረኸት ተጠራጢሩ ብዛዕባ ቅዋም ዝበለ ጉጉይ ኢሉ ኣብ ቢቢሲ ኢንተርቪው ይህቡ ኣነ ካብዛ ቅዋም እዚኣ ወፃኢ ዝኾነ ይኹን ሰብ ወይ ጉጅለ ኣብ ስልጣን ክመፅእ እንድሕር ፈቲኑ ኣይቅቡልን እዩ እዚኦም ዓቀብቲ ቅዋም ተባሂሎም ተበጊሶም ዘለዉ ብቅዋም ኣቢሎም ሃገራዊ ባይቶ ክትከል ኣለዎ ኢሎም ዝገብሩ ሙሉእ ብሙሉእ ምስኦም ኣለኹ ኢሉ ኣብ ጎንና ኣሎ ዶክተር በረኸት ብኣ መሰረት ከዓ ኩላቶም መንእሰያት ዓሲሎሞ ይኣክል እውን ግሎባል ይኣክል እውን ብቀዳማይ ምሳና ተኣኪቡ ሙሉእ ብሙሉእ ናብዚ ጉዳይ እዚ ንዓና ይድግፍ ኣሎ ኣባላት ዋን ኔሽን ወይ ከዓ ሓንቲ ሃገር ተባሂሎም ተወዲቦም ዘለዉ መንእሰያት ዝበዝሕዎም ንሶም እውን ምሳና ሰርሑ ኣለዉ ትንሳኤ ተጋደልቲ ህዝባዊ ግንባር ዝብል ምትእኽኻብ ምሳና ይሰርሕ ኣሎ መድረኽ ዩኒቨርሲቲ ስመራ ብዙሓት ምሁራት ዘለዎ ምሳና ይሰርሕ ኣሎ ኤርትራያን ሎው ሶሳይቲ ወይ ከዓ ሰብ ሞያ ሕጊ ኤርትራ ዝበሃሉ ምሳና ተሻሪሖም እዛ ዓቀብቲ ቅዋም ምሳና ኮይኖም ይሰርሑ ኣለዉ ብሓፈሽኡ ኣብ ውሽጢ ህግደፍ እውን ዝኾነ ይኹን ሰብ ዝቅዋም ዳኣ ናትና እዩ ደይ ቁርብ ናይ ሃገራዊ ጉዳይ ኮይኑ እዩ እዚ ካልእ ቀዳምነት ሂብና ፀኒሕና እምበር ቅዋምሲ ሙሉእ ብሉእ ምሳኹም ኣለና እውን ዝብል ብሙሉእ ኢና ንሰምዖ ኣብ ዓዲ ዝዝረብ ዘረባ ከዓ ኣጆኹም ፅቡቅ ትዛረቡ ኣለኹም ዝብል ድምፂ እየ ዝሰማዓነ ስለዚ ብወገነይ ቅዋም መዕሰሊ ናይ ህዝቢ ኤርትራ ናይ መሰሉ መመንዝዒ ዝዓበየ ሕጋዊ መሳርሒ ኮይኑ ተቐልቂሉ ኣሎ መንእሰያትና ከዓ ሙሉእ ብሙሉእ ዓሲሎም ኣለዉ ክብለኪ ይደሊ ወድሓንከ እዚ ድምፂ ራድዮ ኤረና እዩ ነዛ ተሪፋ ዘላ ጉድለት ኣብ ኤርትራ ብዛዕባ ቅዋማዊ ስርዓት መን ክገብራ ኢኹም ትደልዩ ወይ ድሓስኩሞ ድሓሰብኩሞ ወይ ብሓሳብ ደረጃ ዘቐመጥኩሞ ውልቀ ሰብ ድዩ ጉጅለ ድዩ ምንቅስቃስ ድዩ ዋላ እቲ ህዝቢ ኤርትራ እዩ ኩሉ እታ ናይ ዶክተር ተስፋ ምልስ ክብል ኣብታ ናይ መንእስያት ምንቅስቃስ ብጣዕሚ እዮም ዝስዕብዎ ዘለዉ ድገርመኪ ካብ ኣፍሪቃ ኣበየ ናይ ሃገራት ድሓን ምፅብፃብ ዘየገድስን እዩ ክሳብ ኣብ ውሽጢ ኤርትራ ላይን ደሎም ቅዋም ቲቪ ትብል ናይ መንእስያት ዘይንፈልጦም መንእስያት ንኣሽቱ እዮም ደቂ 20 ገለን ገሊኦም ረኽቡን እዮም ቅዋም ቲቪ ትብል መደብ ኣዳልዮም ኣለዉ በብዓቕሞም ይሰዱሉ ኣለዉ ምስ ሕጊ ዝተሓዝ ፅሑፋት ምሰደሎም ነቲ ፅሑፋት የቃልሕዎ ኣለዉ ናቶም ዝደክ ዘለዎም ተጎራብቲ ሃገራት ደለዉ ኣብ ውሽጢ ኤርትራ ከዓ ናቶም ተሰዓብቲ ከዓ ምስኦም ዝራኸቡ ከዓ መዓት እዮም ደለዉ ሕጂ እቲ ጥርናፈ ናይ ቅዋም ኣብ መንእስያት በብጉጅለ እዩ ኮይኑ በብጉጅለ እንዳተጠርነፈ ብዛዕባ እቲ ቅዋም እዚ እታ ቅዋም ኣብ ገገዛ ከዓ ስለ ዘላ የንብብ ኣሎ ሰብ ኣበየላ እዛ ቅዋም እንታይ እያ ዝብል እንታይ ትመሰልና እንታይ እንድብሉና ደለዉ ዝዓይነቱ የንብብ ኣሎ ሰብ ፅቡቅ እዩ ዝኸይድ ዘሎ ሕጂ መን የተግብራ ንዝበሃል ሕቶ ንሕና ተተግቢሩ ኢና ንሓስቦ ግን ንኤርትራ ብቅዋማ ንክትምራሕ መን ኣብቅዓያ እያ እታ ሕቶ ክትኮን ዘለዋ ኢልና ንኣምን ብዙሓት ንኢሳያስ ኣተግበራ ትብልዎ ዘለኹም ገለመለ ንኢሳያስ ደኣ እሞ ባዕልካ ተኣሰር ባዕልካ ኣብ ቀይዲ እቶ ባዕልካ ካብ ስልጣንካ ውረድ ምባል ማለት እዩ ነዚ ቅዋምሲ ኤርትራስ በዚ ቅዋም ዝትመራሕ ምባል ስለዚ ንኢሳያስ ኣይኮነን ኢሳያስ ኣይትምልከቶን እያ 97 ዕድመ ስልጣን ዘብቅዐ 23 ግንቦት ማለት እየ ወላ ሓንቲ ሕጋዊ ስልጣን ዘለዎ ሰብ ኣይኮነን ከም ኩሉ ሰብ ሓንቲ ድምፂ ዘላቶ እያ ናይ ምትግባር ወይ ኤርትራ ብቅዋማ ናይ ክትምራሕ ከብቅዓ ብዓቕሚ ኣሚን መሰል የብሉ እኳ ዳ በቲ ቅዋም ዝሕተት ሰብ እዩ መን ዳ እዩ ሓደ ብቐንዱ ህዝቢ ኤርትራ እዩ መጀመርያ ቃልስን ናፅነት ቃልሲ ተጋደልቲ እኳ እንተኾነ ቃልሲ ህዝቢ ኤርትራ ኢና ንሓስቦ ህዝቢ ኤርትራ ደቁ ኣወፍዩ ብኩሉ ዓይነት መስዋዕቲ ከፊሉ እታ ሃገር ናፃ ገይርዋ እዚ ኤርትራ ብቅዋማ ክትምራሕ ዘብቅዓ ከዓኒ ህዝቢ ኤርትራ እዩ ንመን ደቁ ገይሩ ብመሰረት እቲ ቅዋም ኣብ አንቀጽ 1 ንኡስ አንቀጽ 3 ታይ ዝብል ላዕለዋይ ስልጣን ናይ ህዝቢ እዩ በዚ ቅዋም ዘፍቅዶ መሰረት ከዓኒ ግብራዊ ክኾን ይግብለና ስለዚ እቲ ላዕለዋይ ስልጣን ናይ ህዝቢ ስለዝኾነ ህዝቢ ስልጣኑ ክርከብ ኣለዎ ነዚ ዝሕግዞ ከዓኒ ጥርናፈታት ኣገዳሲ ስለዝኾነ ነዚ ዝሕግዞ ከዓኒ ኣብ አንቀጽ 12 ኣለና እንታይ ድብል ሓይልታት ምክልኻልን ፀጥታን ፖሊስን ኤርትራ ነዚ ቅዋምን በዚ ቅዋም ነዝቀውም መንግስትን ይእዘዙን እሙናት ይኾኑ ይድለን
ስለዚ ከምኡ ስለዝብለና መሰረት እቲ ቅዋም ሓይልታት ምክልኻል ኤርትራ መሪሖም ነቲ ህዝቢ ስልጣን ካብዚ ብሓይሊ መንዚዑ ዘሎ ህጋዊ ስልጣን ዘይብሉ ውልቀ ሰብ መንዚዖም ናይ ህዝቢ ክገብሮ ቀዳሞት ንሓይልታት ምክልኻል ህዝቢ ኤርትራ ኢና ንፅውዕ እዚ ከዓኒ ፃናይ ፀብፃባት ገብሮ ዘለኹም ንከታተሎ ኣለና ኣጆኹም ዝብሉ ከዓ መዓት እዮም ካብ እንዳፀጥታ መፁ ይመፃካ ካብ ሰራዊት ዘለዉ መፃካ ካብ ብዙሕ ኣካላት እዩ ድመፃካ እቲ ኣዌርነስ ናይ ቅዋም ሃገር ቅዋማዊት ሃገር ምዃና ሕጋዊ መራሕኦም ከዓ ቅዋም ምዃኑ እዞም ንእስነቶም ኣብ ገድሊ ብልዮም ሕጂ እውን ብዘይ ጦታን ብዘይ ገለን ዝበልዩ ዘለዉ መብቲ ክዕርፍሉ ታሪኮም ክፅሕፍሉ ዝግብኦም እዋን ኣብ ቃልሲ ኣብ ዘይድሊ ኩናት ከርተት ድብሉ ዘለዉ ኣቦታትና ናያታትናን እዚ ቅዋም እዚ ሓራ ክገብሮም ምዃኑ እንዳፈለጡ እዮም ድመፁ ዘለዉ ሕጂ እቲ ናይ ኤርትራውያን ፀገም ክሳብ ሕጂ ዝፀንሐ ምስቲ ከቢድ ጥልመት ኣብ ልዕሊ ህዝቢ ኤርትራ ዘጓነፈ ናይ ንቕሓት ሕቶ ዝዓበየ ፀገም ተጋዳላይ ንቑሕ ነይሩ እንተወሓደሲ ፀላእዩን ዕላምኡን ይፈልጥ ነይሩ ብዕላምኡ ይፈልጥ ነይሩ ነዚ ዕላምኡ ንኸየተግብርካ ዝኽልክሎ ፀላእ ይፈልጥ ናፅነት ዝበሃል ሃገራዊ ሕቶ ነይሩ ሕጂ ኸ ቅዋም ዝበሃል ሃገራዊ ሕቶ ከም ዘለዎ ህዝቢ ኤርትራ እንዳነቕሐ ብኩሉ ወገን ካብ ኩሉ መንእስያት ንፅዕረሎም ከዓ ኣለና ወለዶ እዚ ፈልሲ ብቀዳማይ ሓደ ካብ ደቡብ ኣፍሪካ ካብ ኡጋንዳ ደው ኢለይ እዚ ፈልሲ ኢኹም ትዘውኡ ዘለኹም ነፍሲ ወከፍ ኤርትራዊ ኣነ ወዲ ቅዋማዊት ሃገር እየ ክብል ክጅምር ምስ ጀመረ ካብ ርእሱ ኢሳያስ ዝበሃል ፍጡር ይወፅእ ብረፊኡ ናይ ኣብርሃም ናይ ገለመለ መቐፀልቱ ክኸውን ደይክኸውን ኢሳያስ ዝበሃል ካብ ርእሱ ወፅእ ኣብ ርእቱ እቲ ሕጋዊ መራሒ ይመፅእ ማለት እዩ የሰፍር ማለት እዩ ቅዋም በሃል ሕጋዊ መራሒ ከም ዘሎ ኩሉ መሰላቱ ብቅዋም ዝተዋሓዘ ምዃኑ ኣብ ሃገሩ ከም ድላዩ ኣብ ድላዩ ንክነብር እዚ ቅዋም እዚ ባይታ ከም ዝፈጥረሉ ኣብ ሃገሩ ድላዩ ንኸበርክት ካብ ሃገሩ ክወፅእ ከዓኒ ሕጋዊ ፓስፖርት ኣውፂኡ ክኣቱን ክወፅን መሰል ከም ዘለዎ እዚ ቅዋም እዚ ከም ዘፍቅደሉ ከም ዝሕልወሉ እናተረዱ ይመፃሉ እዚ ተበታተነ ስድራ ቤታት ሬሳታትና ካብ ላምፔዱዛን ካብ ገማግን ባሕርን ከድመልሶ ናብ ኤርትራን ከማን እዚ ቅዋም እዚ ከም ዘድልዮ እንዳተረዱ ዝተበታተና ስድራ ቤታት ክእካ እዚ ቅዋም ከም ዘድልዮ ወይ ከም ዘድልየና ነፍሲ ወከፍ ኤርትራዊ እንዳበረሃሉ ይድመፅ ዘሎ ኣነ ብዘይ ጥርጥር ኣብዚ እዋን እዚ ተበፂሑ ዘሎ ንቕሓት ናይቲ ህዝቢ ወላቶም ኣብዚ ንቅዋም ኣይንቅበሎን ድብሉ እኮ እቲ ፀንሖም ህልኽ ምስ ህዝባዊ ግንባር ተነፂልና ዶ ተበዲልና ዋላ ምስ ህዝቢ ኤርትራውን ብገለ መልክዑ ህልኽ ስለ ዘለዎም እዮም ክሳይ ዝገብሩ ደኣ እምበር ኣብቲ ፕሮሰስ እዮም ዝዛረቡ እምበር ኣብቲ ሕዝቶ ኣብ ኣገዳስነት ይኮነን ዝዛረቡ ሕጂ ከዓ ንሕና ካብ ፕሮሰስ ገዲፍና ኣብቲ ኣገዳስነት ኣብቲ ንረብሓ ህዝቢ ኤርትራ እንታይ ምዃኑ እናነቕሑ እውን ይመፁ ኣለዉ እዞም ኣብ ደገ ናይ ንቕሓት ሕቶ እዩ ዝዓበየ ፀገም ሰብ እንድሕር ነቂሑ ምንቃሕ ማለት ምፍላጥ ጥራይ ኣይኮነን ምንቃሕ ማለት ፈሊጥካ ትራንስፎርም ምዃን ወይ ምቕያር ምልዋጥ ማለት እዩ ኤርትራ ብትሕቲ መግዛእቲ ከም ዘላሲ ይፈልጥ ነይሩ ብዙሕ ተጋዳላይ ብዙሕ ሰብ ነው ምግዳል ዘምፅኦ ግን ምስ ተለወጠ እዩ ስለዚ እንዳተለወጡ መፁ ኣለዉ ነዊሕ ኣይክኾን ሓይልታት ምክልኻሉን ሰራዊትን ፀጥታን ፖሊስን ህዝቢ ኤርትራ ብሓፈሻ ነዚ ቅዋም እዚ ናብ ቦትኡ ምፅኡ ሕጋዊ መራሒ ክገብሮ ምዃኑ ብዘይ ጥርጥር ተኣማኒ ወዲየሎ ውሕድ ዘይኮነ ቁፅሪ ክምብርኩት ኮይኑ ብርኩት ቅድም ናብ ማይ ንብፃሕ ቅድም ኢሳያስ ንእለዮ እሞ ድሕሪ ተቋማዊ ስርዓት ክመፅእ ዝኽእል ወይ ተሪፉ ትብልዎ ዘለኹም ንስኻትኩም መስርሕ ናይ ቅዋም ክፍፀም ዝኽእል ዝብሉ ኣለዉ እሞ እስከ ነዚኣ ከየንዋሕኩም ስነ ጥበባዊ ስምዖን ክትቃለሱ ከለኹም ቅድም ኢትዮጵያ ምስ ጎጎም እሞ ሽዑ ኢና ኤርትራውያን ንኸውን ድብል መትከል ሒዝኩም ኢኹም ተቃሊስኩም መጀመርያ ክትብገሱ ከለኹም ንሕና ኤርትራውያን ኢና ባዕዳውያን ኢትዮጵያውያን መፂኦም ከዓ ኣይገዝኡናን ኢኹም ኢልኩም ተበጊስኩም መቃለስ ዕላማኹም ናፅነት ስለ ዝነበረ ንሕና ከዓኒ ንሕና ደቂ ቀዋማዊት ሃገር ኢና ኤርትራ ቀዋማዊት ሃገር እያ ዝኾነ ውልቀ ሰብ ኢሳያስ ፈቲናያ ፀሊእናያ ጅግና ነይሩ ፈራሕ ነይሩ ገለ ኣይኮነን ተኣስና ዝኾነ ውልቀ ሰብ ህዝቢ ኤርትራ ብዘይ መረፆ ብሓይሉ ኣብ ስልጣን ኣይስቀልን እዩ ኣይመፅን እዩ እቲ መቃለሲ ሕጂ ቅዋም መቃለሲ ዕላማናን መዕለቢናን እዩ ከምቲ ናፅነት መቃለሲ ዕላማኹም መዕለቢኹም ነበረ ቅዋም ከዓ መቃለሲ ዕላማናን መዕለቢናን ንምዃኑ ኢሳያስ ምስ ኣውደቕናዮ ኢና ብዛዕባ ቅዋም ንዛረብ ዝብሉሲ ብምንታይ ገይሮም እዮም ንኢሳያስ ከውድቅዎ ዝደልዩ እንታይ ኣምሲሉ ሓደ ሰብ ንኢሳያስ ከውድቅ ኢሉ ዝቃለስ እቲ ንኢሳያስ ከውድቅ ኢሉ ዝቃለስ ናይ ስልጣን ክትክእ ዝደሊ ሰብ ጥራይ ንኢሳያስ ከውድቆ ኣነ ኢሳያስ ፀላእየ ኣይኮነን ፈታውየ ኣይኮነን ብውልቁ ኣብቲ ሕጋዊ ስልጣን ናይ ቅዋም ተቐሚጡ ንሃገር የባድም ስለ ዘሎ ግን
ولا ونصبق أنت تجبر إسياس تقميتو نتحجر نام معبالة نام سلام أنت زخيداون حجاو سبكساب زي كنا أبسلطان تقصيه إسياس كابسلطان نخيل لك على الزلنا تحجر بقوام كتم محدر سلوزن واي ويحجاو مرحيا قوام سلوزقني إسياس نودو أخا بز قوام زي حزب إرترا السخاي كون كان مرحينا إز قوام زي مرحينا إلو مستر عليه إسياس سود قدن إسياس مسودك دحر بزعبا قوام تزارب أيكونن تمسرح بتعمي تجاجيز الله قدم إثيوبيانوس جوجمو دحر إرتراويان نبهلاي أي تبهلنا كنقالس كلنا يا تاتنا قالس والله نحنا إرتراويان نقدم دحارنا على إثيوبيا خاب مجزات إثيوبيا مجب قالسنا ما تصانوت جماعة إلو يدولو تزبزح حزب زي قدم سياسة نقدم دحر ناي قوام حتى ناي كستا حتى يكون ناي منجست متكالن دي متكالن حتى يكون ناي قوام حتى حزب خمي ينبر حق ولك مسل زيقاتات كمي ينبر حتى وتشيتي حزباو مسل منجست زتكال سلازي إسياسنا آليو بز قوام زيانا بز حقاو حتى زيانا حقاو قال سيقا بتايد لنا بحالي دكتور تسفى تملي لازم بلزه قوام متكال مالت حدا زي حقاو مرحي خاب سلطان مقلاي مالتي ونحقاو مرحي متكال مالتي يخاطب لندلخا قال بغالها معايا قال بغالها معايا دكتور تسفى خاب جاء استفليت الله دياغ قرب كدر ጥራሕየ ምዕራፍካ ከይፈለጥካ ጉዕዞ ምጅማር ስራሕ በሃማት እዩ ምክንያቱ መዕለቢና ኣበዩ ንዑ ነፍርስ ዝብል ቋንቋ ጌጋ እዩ ንዑ እቲ ንሃንፆ ክንፈልጥ ኣለና ምፍራስ ዝመፅእ ድማ ነቲ ንክንሃንፆ ንደሊ ስለዝዓገተና ጥራሕ እዩ ምስ ኢሳያስ ምስ ውልቀ ሰባት ዘዛርብ ምክንያት የብልና ንሕና ኢሳያስ ይኹን መተካእታ ኢሳያስ ብዘይ ቅዋም ክመርሕ እንድሕር ደልዩ ንቃወሞ ስልጣን ናይ ህዝቢ ኤርትራ እዩ ህዝቢ ኤርትራ ንባይቶ የለቅሖ ባይቶ ድማ ገለ ክፋል ናይ ስልጣኑ ንፕሬዝደንት የለቅሖ ኣብ ዝኾነ ይኹን ግዜ ድማ ነቲ ስልጣን ናይ ፕሬዝደንት ባይቶ ክምንዝዖ ክእል እዩ ምክንያቱ ወካሊ ህዝቢ ስለ ዝኾነ ህዝቢ ኤርትራ ድማ ኣብ ነፍሲ ወከፍ 5 ዓመት ነቶም ኣባላት ባይቶ ይምንዝዖም ካዝለዓለት ነገር እምበኣር ብዛዕባ ውድባት ኣይኮነን ብዛዕባ ውልቀ ሰባት ኣይኮነን ብዛዕባ ልዕልና ህዝቢ እዩ قوامنا خالك كما أي زبل سلزنحنا بزعبا إساياس أين الزاربن إنا مغنياتو بزعبا عمستي بزي حجز مصوت رحينا نزارب بحجز مرحنا هزبي ارتراز مرسو مرحينا يزخون هزبي ارتراز مرسو خاء أي مرحينانيو إزي آياتا معلبيت ناس لستم كم بركوت كينو بركوت عماي نبسح زبلو قرب هزباو قنبار أمي داخلو ريفرندن كم زاوجة زي فولتيوم بنصور كما يجيرو ناس النت مسمسانا نهزبي ارترا إنا نحتت إلو مبسع غيريو سورة نسمرا زاتوي ولا تقال سخيت ودخ اللون اما ما ناي ريفرندم قريب نيريو زواو غنبار اكزاكتلي تاتر اذا لامبار نحناسي وكلت حزبي كونان حجزو ما وصا خوينوم لإساياس نلقس نخستو لقس تبلو نو حزبي إيرترا تا سلطان كاب إساياس ناب حزبي إيرترا تخيد ناب ودبات هيكون تخيد ناب كالوت هيكون تخيد حزبي إيرترا ببعدو وكلتو خمرصيو ودفع عبت كمرصيو ودماي تمناي كمرصيو ككب كبابي امصيا لكني إيرترا نذا شكر إيرترا نخلو بزحنت هذا الصبار بايتو ختكليو اذا بايتو زخا سلطان تركيبو كاب منغست ختكليو امونغوزي يلن توم قالوت زي قدم نزي نلقس نخستي نلقس دبل زلقس حزبي إيرترايو حزبي إيرترا نذا غداي زي امسرع عمادما توم برت عتيقوم زلو دكو اي كتكسلون يوم كل اخويهم بقى مسرت كا تلوت ختمصيا تلوت تمص اب عديا قدم حجز فوتون سلامنتا يتعوتون بزع وامزيا تبغسو حزبي كيتدالو سلصنحيو حفيلهم بينهم طرح تزاريبهم حما بصيحتهم حزبي إيرترا اندحر ادالينايو ندقو خلقكميو بلو غبروا وايلو مسلا اخوم توم سبات كاتا اماميهم تلوت خمص وايام بزعبا إساياس يكونن تاني بركوتا كنفلط علنا قدمي حوم اغوادنا معرفنا خنبصح علنا قدم غعزو مجمارنا معرفنا خا نصوريو بزا قوام زي مسرت بايتو إيرترا متكاليو سلازي بزعبا إساياس نزارب بزعبا ودبات نزارب بزعبا قوامنان بزعبا حزب إيرتران بزعبا حزباو سلطانون يودا حنكي ولا بزعبا حجيون كال وتهدر مصي سلطان انت حيزون زخف اصقمون كغاطم خيل اندحر كاب تقوام شتت تباهيلو يخاتب للخا بحال ازار اربع بركز كنقاومو خاينا
ክንቃወሞ ኻይና እንድሕር በዛ ቅዋም እዚኣ ተመርኪሱ ንህዝቢ ኤርትራ ከረክብ መብፅዓ ዝገበረ ሰብ እሞ ካብ ውሕስነት ዝሃበና ኣብ ጎኑ ኣለና ዝኾነ ይኹን ሰብ ንኢሳያስ ኣልጊሰ ኢሉ ኮፍ ኢሉ በሉ መሰጋገሪ መንግስቲ ክግበር እየ ንክስቶም ክስቶም ክፅውዕ እየ ካብዛ ውድብ እዚኣ እዚኣ ወሲደ ገለ ኢሉ ክገብር ትኸውን ኖ ኖ ኖ ኖ ንስኻ ምንም ስልጣን የብልካን እዛ ስልጣን እዚኣ ናይ ህዝቢ ኤርትራ በታ ቅዋም ከዓ ንህዝቢ ኤርትራ እያ ትወሃብ ነዚ ከዓ ህዝቢ ኤርትራ ከከብ ካቢኡ ድመረፆ ባይቶ ጥራሕ መረጋገፂ ዝኾነልና ሰራዊት ኤርትራ ገጥ ኢልካ ቅዋምካ ሓሉ ቅዋም ከምኡ ኢሉ ዝዘካ ንሕና ከዓ ህዝቢ ኤርትራ ምሳኻ ኣለና ኢልና ንዕኡ ኢና ንምህር ዘለና ህዝቢ ኤርትራ ብኡ ኻይና እዚ ምስ ውድብ ምስ ገለ ዘይንኸውን ኣዕሰልቲና ንሕና ዝቅዋም ዝን ኩሉ ዓስሎ ክእሎ ዘሎ መንእሰያት ዝዓስልዎ ዘለዉ ከዓ ብዛዕባ ውድባትን ብዛዕባ ስልጣን ናይ ውልቀ ሰባትን ስለ ዘይዛረብ እዩ ብዛዕባ ስልጣን ናይ ህዝቢ ኤርትራ ስለ ዝዛረብ እዩ ወድሓንኪ እዚ ድምፂ ራድዮ ኤረና እዩ ድሕሪ ጽባሕ ዕለት 23 ጉንበት 2022 እዚ ቅዋም ናይ ኤርትራ ካብ ዝጸድቕ 25 ዓመቱ ክገብር እዩ ድሕሪ ሓደ መዓልቲ ከዓ 24 ጉንበት መዓልቲ ናጽነት ኤርትራ 31 ዓመት ክገብር እዩ ምን ናጽነትን እስከ ብኸመይ ተተኣሳስርዎ ስነ ጥበባዊ ስሞን ደገርመከ ሓንቲ ይጋላልጽ ኣላ እና ሓርነት ማለት እንዲ ቅዋም ካልእ ፍሊ ይብሉን ቃልሲ ህዝቢ ኤርትራ ንናጽነትን ንሓርነትን ነይሩ ሓርነት ዝህሉ ኻኒ ኣብ ዘለና ሃገራት ኣብ ኣሜሪካ ለኽስኻ ኣነ ካናዳ ኣለኹ ሓርነት ኣሎ እንድላይ ካትነብረሉ መሰልካ ድምፅኻ ዝስማዓሉ ሃገራት እዩ ስለዚ እንታይ ስለ ዘለዎ ቅዋም ስለ ዘለዎ እዩ ስለዚ ናጽነትን ሓርነትን ክልቲአን ንተጋዳላይ ሓደ እየን ቃልሲ ህዝቢ ኤርትራ ከዓ ንናጽነትን ንሓርነትን ዝተኸፍለ ዋጋ እዩ ናጽነት መፅዩ ሓርነት ኣይተረጋገፀን ሓርነት እንድሕር ዘይተረጋገፀ ናጽነት ኣብ ሓደጋ ይዓልብ ሓርነት ንኽረጋገፅካ ናጽነት ሁሉ ክኾን ኣሎ ክልቲኡ ተኣሳሲሩ ዝኸይድ ጉዳይ እዩ ናይ ኤርትራ ናጽነት ኣብ ሓደጋ ኣትዩ ኢሳያስ ሃገር ክሸጣ ኢዶ ከምዚ ክትከውን እያ ገለ ዘፍሓና ዘሎ ሓርነት ስለ ዘይብልና እዩ ቅድም ኣብ ግዜ ምግዛእታ ሓርነት ቅድሚ ናጽነት ሓርነት ክህልወና ዘይከኣል ካብ ትሕቲ ምግዛእት ናጽነት ከይሃለወካ ሓርነት ክህልወካ ስለ ዘይከኣል ንሓርነት ማለት ቅዋም ማለት እዩ ናጽነትን ቅዋምን እዩ ህዝቢ ኤርትራ ዝተቃለሰሉ ዕላማታት ናጽነት ክውን ኮይኑ ኣሎ ቅዋም ከዓ መስርሑ እናጀመረ ከሎ ኩዴታ ተገይሩሉ 25 ዓመታት ኣብ ትሕቲ ባርነት ሕሊፍናዮ ሓርነት እናተገባእና ሓራ ህዝቢ ክንስና ደቂ ቅዋማዊት ሃገር ክንስና ኤርትራ ናፃን ቅዋማዊትን ሃገር እያ ናፃን ቅዋማዊትን ሃገር ክንሳ ሓርነትና ስለሰኣና ዋላቶም እስኹም ከም ዋላቶም ተናጽነት ምእንቲ ናጽነት ህይወትኩም ዝኸፈልኩም ጀጋኑ ከይተረፍኩም ሲ ነታ ናፃ ሃገር ገዲፍኩም ቅዋም ደሊኹም ናብ ቅዋም ዘለውን ሃገራት ተሰዲድኩም ኣለኹም ከማኹም ንሕና ኣሕዋትኩም ተረዲኦም ኣገዳስነት ናይ ቅዋም ኣገዳስነት ናይ ሓርነት ስለዚ ሓርነትን ናጽነትን ክልተ ሓደ ክልቲኡ ካብ ማዕረ ዋጋ ይግብኦ ምእንቲ ሓርነት ዋጋ ንኸፍል ከምቲ ዝግባአና ንኸፍል የለና ካብ ሕጂ ንድሓር ግን ኤርትራ ምእንቲ ቅዋማ ምእንቲ ሓርነታ ኩሉ ኤርትራዊ ክለዓል ከም ዘለዎ ኣብዚ 25 ዓመት ካብ መጀመርያ ክገብራ ዘለዎ ግን ኣብዛ 25 ዓመት ብራዊ ኢዮቤልና ንፅውዕ ዘለና እታ መጀመርያ ክገብራ ዘለዎ ግን ንመጀመርያ تا ترانسفورميشن تدليا ናይ ተሓሳስባ ለውጢ ናይ መትከል ዕላማን ለውጢ ተድልያ እንታዝያ ስለውነኻ ተሓዝያ ኣነ ሓራ ወዲ ቅዋማዊት ሃገር ብቅዋም ከዓ ኩሉ መሰላተይ ሕሉዊ ነዚ ኩሉ መሰላተይ ሕሉ ዝገብረለይ ቅዋም ከዓ ህይወተይ ክወፍየሉ ድሉው ክብላሉ ኩሉ ኤርትራዊ እዚ አንድሕር ኢሉ ኢሳያስ ኣቦት የለን ጽባሕ ኣቦት የለን ከምዚ እንታይ ድመስሎ ሰብ ነዊሕ ፕሮሰስ ብዛዕባ ቅዋም ነዊሕ ጉዕዞ ገለ ሓፂር እዩ መሰረታዊ ለውጢ ደምፅእ ይኽእል ዝኾነ ኤርትራዊ ብቅዋም መሰሉ ሕሉዊ እዚኣ ከዓኒ ኣብዛ 25 ዓመት ብራዊ እዩ ብል ዝበዓልላ ዘሎ 23 ጉንቦት 1997 ክሳብ 2022 ኣብዛ ብራዊ እዩ ብል ዝበዓልላ ዘሎ ዕለት ኩሉ ሰብ ንነፍሱ ቃል ከኣትሎ ብሰማዕታት ኤርትራ እዚኣ ንፅውዖ ዘለና ንነፍሱ ኣነ ወዲ ቅዋማዊት ሃገሬ ሕጋዊ መራሒ ቋሚ ብዘይካ ቋም ካልእ መርሓና ኣይፍቅድኒ ንሃገረይ ዝኾነ ኣካል ብዘይካ ቋም ካልእ መርሓ ኣይፍቅድኒ ነቲ ኩሉ መሰላተይ ዝሕልወለይ ቋም ከዓ ህይወተይ ከወፍየሉ ድሉው ክብል ክኽእል ኣሎ እዚኣ እንድሕር እታ ነገር ተዓዊታ ኣላ ስለዚ እዚኣ እታ ኣነ ከመሓላል ድፋደላ ኣብዛ ናጽነትን ቅዋምን ክልተ መናቱ ይሕዋት ክልቲአን ማዕረግ ብፅሓና ምዃነን ዝርዳእኒ ይቐኒየለይ
ገንዘብካ የቀኒየለይ ኣነ እውን ስነ ጥበብ ስምዖን ሓጎስ ዶክተር ተስፋ ማርያም ሓንቲ መስመር ክውስኸላ ንዓ ነዛ ወኖ ክውስኸለኻ ብኡ ጌርና ክነጠቓልል ኢና እታ ናፅነትን ቋምን ከመይ ትተኣሳሰርን ዲና ንብል ዘለና እቲ ናፅነት ዳርጋ ንበዝሕ ህዝቢ ኤርትራ ይድግፎ እዩ የብዕሎ እዩ ድሕሪ ሳለስቲ 24 ጉንበት ብዙሕ ዋጭ ብዛዕባ ናፅነት ብዙሕ ዳንኬራ ክንሰምዕ ኢና ናፅነት ንምብዓል መበል 31 ዓመት ናፅነት እይቲ ናፅነት እወ ይግብኦ እዩ ግን ሓርነት ጎዲልዎ ኣሎ ቅዋም ጎዲልዎ ኣሎ ክንብል ንኽእል ኢና ዶክተር ተስፋ ብርግፅ ሓረጉ ሓብተይ ነዛ ኣነ ከመይ ይገልፀን ናፅነትን ቅዋምን ከም ፍቅርን ከም ቃል ኪዳኒ ይገልፀን ናፅነት ከም ፍቅሪ እንድሕር ወሲድናዮ ቅዋም ከዓ ከም ቃል ኪዳን እዩ ፍቅሪ እንድሕር ዘይብልካ እቲ ገዛ ኣይስስን እዩ መሰረት የብሉን መጀመሪ እውን የብሉን ንሕና ድማ ብዛዕባ ኤርትራ ንዛረብ ዘለና ናፅነት ስለ ዝረኸብና እዩ ናፅነት ኢልና ክንገልፆ ዘለና ብጥቕሉሉ እንታይ እዩ ነቲ መስርሕ ናይ 1991 ናይ 30 ዓመት ጋድልና መዛዘሚ ብዓወት ተረኽበ ወታደራዊ ዓወት ነቲ መሰልኩም ኣይትኽብሩን ኢኹም ኢሉ ብሓይሊ ብረት ዓጊቱና ዝነበረ ንዕኡ ብምቕንጣጥና ንሱ እዩ እቲ ናፅነት ነዚ ድማ ሉዓላዊት ሃገር ኢና ኢልና ኣብ መስርዕ ዓለም ዝኣትወናሉ ሪፈረንደም እዩ እዚ እቲ ናፅነት እዩ እዚ ከዓ እቲ ናይ ፍቅሪ እዩ ፍቅሪ ናይ ናፅነት ዝገለፅናሉ እዚ ግን ሙሉእ ናፃ ህዝቢ ኮይና ንክንቅፅል ልክዕ ከምቲ ሓዳር ብፍቅሪ ኢልካ ትጅምራ እዛ ሓዳር እዚኣ ግን ከም ሓዳር ኮይና ንዓኻ ኣሲራካ ክትቅፅል እንተኾነት ቃል ኪዳን የድልያ እዚ ቃል ኪዳን እዚ እምበኣር እንተተኻኢሉ ኩሉ ሳዕ እቲ ፍቅሪ ነቲ ቃል ኪዳን ይድርዖ ኣብ ገለ ግዜ ግን እቲ ዘፍቀረ እንድሕሪ ፍቅሩ ዝሒሉ በታ ቃል ኪዳን ይቕየድ እታ ሓዳር ከዓ ትቕፅል ቆልዑ ይስስኑ ወለዶታት ከዓ ፀኒሑ ካብዚ ባህሊ ዝድበቆልና ኢና ልክዕ ከዓ ንሕና እዛ ሃገር እዚኣ ናፃ ሃገር ናፅነት ኣፍቂርና ረዚን ዋጋ ወለዶታት ከፊልና ዓድና ንብላ ተኺልና ኣብዛ ዓድና እዚኣ ግን ቀሲና ክንነብር ኣይከኣልናን ፋሕ ጭንግራሕ ኣትዩና ከም ርዒድና ንነብረላ ዓዲ ብወለንታ ተዋጊእና ከምዘየምፃእናያ እዛ ዓዲ ብመንሕራይ ንስኻ ፅናሕ ኣነ ክስዋእ ኢሎም ብቅድድም ከምዘይተሰውኡ ተጋደልትና ሎሚ ግን መንእሰያት ተገፊፎም ካብ ገዝኦም እናተመንጠሉ ንዑ ተዋግኡ ተባሂሎም ኣብ ሰራዊት ዝኣትውላ ነዚ ኢና ናፅነት ነኽብር ዘለና ኣብ ዓድና ዘሎ ሰብ ተሸቑሪሩ ተሓቢኡ ኣንቀጥቂጡ ዝውዕለሉ ውሕዳት ሰባት ኣብ ቴሌቭዥን ክንሪኦም ኢና ብርግፅ ክዳን ተኸዲኖም ተቆኒኖም ክስዕስዑ ክንርኢ ኢና ህዝብና ግን ደደው ኢልና ንፈልጦ ኣለና ኣብ ኣዝዩ ዝርዕድ ኣዝዩ ተሸቑሪሩ ዝነብር ኣዝዩ ሞትን ወረሞትን ክመፆ ፈሪሁ ሕጂ ኸወዲ መን ክመውት ሕጂ ኸ መን ክርዳእ ሕጂ ኸ እንታይ እዩ ዝኩናት መኣስ እዩ ዝውዳእ ኣታ ዘይተወስደለይ ዝቆልዓ ሓደ ተርፊ ክኾነኒ ኢሎም ዝልምንሉ ኩነታት እዩ እዚ ግን ናፅነት ከም ዘይኮነ ኩልና ንፈልጦ ኢና ዓድኻ እንድሕር ናፃ ኮይና ኣይትሃድምን ኢኻ ኸብኣ በዚ መስርሕ እዚ እምበኣር ስለምንታይ ደኣ ነዚ ናፅነት ዝረኸብናዮ ስለምንታይ ደኣ ናፃ ህዝቢ ኮይና ዘይንነብረሉ ዘለና ምክንያት ናይዚ ከዓ ልክዕ ከምዚ ንምንታይ እዚ ብፍቅሪ ጀሚርናያ ዝሓዳር እዚ ስለምንታይ ህውከት ኣትወና ኣሎ ኢልካ ምሕታት እዩ ስለምንታይ ምክንያቱ ዋሕስ የብልካን ዋሕስ ገይሮም እዮም ስድራና ዘውፅኡ ቃል ኪዳን ኣሲሮም እዮም ዘውፅኡ ብኡ ከያ ተሓዳር ውሕስነት ትቕፅል ዝነበረት ንሕና ድማ ታቅዋም እያ ቃል ኪዳንና ምስቶም ብረት ዝዓጠቑ ምስቶም ስልጣን ዝሓዙ ሰባት ምስኦም ንዓና ከም መገልገልትና ከም ከደምትና ኮይኖም ንክሰርሑ በታ ቅዋም ሳያ ነይራ ቃል ኪዳንና እዛ ቃል ኪዳን እዚኣ እንድሕር ልያህና ናፃ ህዝቢ ኮይንና ክንነብር ኢና እዛ ቅዋም እዛ ቃል ኪዳን እዚኣ እንተዘይገበርና ግን ኣብታ ደም ከፊልና ደምፃናያ ዓዲ ደም እንዳነባዕና ክንነብር ኢና ስለዚ ቅዋምና የዋሕስና ብዘይዛ ቅዋምና ከዓ ናፅነትና ከዓ ክንስኡና ኢና ወይ ከዓ ስማዊ ጥራይ ኮይኑ ክፀንሕ ህዝቢ ኤርትራ ዮሃና ዓብ ክብሪ እዩ ንኩሎም ተጋደልትና እዚ በዓል ናፅነት ክኸብር እዩ ዝግብኦ ብዝኾነ ይኹን መዓቂ ክናሾ ይግብኦን እዩ ምክንያቱ ንፁህ ደም ናይ ተጋደልቲ ምሪር ዋጋ ተኸፊሉ እዩ መፅኡ ነዚ ታሪክ ዝወሪስና ግን ኣብታ መዛዘሚት ቅዋም ክንገብር ባይቶና ክንተክል ብኣኣ እንተገበርናያ ጥራይና ብደም ዘምፃእናያ ዓዲ ደም ዘይንነብዓላ ፀባ ንሰትየላ ንቐስነላ ዓዲ ክንረክብ ንኽእል ናፅነትና ፅቡቅ እዩ ቅዋምናይ ግን ዋሕስ ትገብረልና ወዳሓንኪ ቀኒየለይ ፈፂሙ ክተርፍ የብሉን ትብልዎ ነናይ 30 ሰከንድ
كنحوح حدا دقيقكم خيلي ፈፂሙ ክተርፍ የብሉን እዛ ነጥቢ እዚኣ ክነጠቃልላ ኣለና ትብልዎ እንተልዩ ናይ ፍርቂ ደቂቕ ተንውሒ ሓደ ደቂቕ ዕድል ክበኩም እየ ስነ ጥበብ ስምዖን ሓጎስ ብክኑ ዲና የቀኒየለይ እቲ ዝበሃል ኳይልና ያለና እቲ ህዝቢ ተኣውራ ብዛዕባ ቅዋም ክንዛረብ ከለና ብዛዕባ ህዝቢ ኢና ንዛረብ ዘለና ብዛዕባ ድሕነት ህዝቢ ድሕነት ሃገር ድሕነት ናፅነት ሃገር ብቐንዳ ሕድሪ ሰማእታት ምሕላው ብቐንዱ ኢና ንዛረብ ዘለና ስለዚ ሰማእታት ኤርትራ መወዳእቱ ዝተሰዉ ድምር ሪኢኻ ክትግምግሞ እንተኮንካ ምእንቲ ሓራን ቋማዊትን ኤርትራ እዮም ተሰውዮም ኤርትራ ቋማዊት ምዃና እንተዘይኣሚንካ መስዋእቶም ኣይተኣምንን ኣለኻ ማለት እዩ ስለዚ መስዋእቶም እንድሕር ተኣምን ኣለኻ ሕድሮም እንድሕር ትስከም ኣለኻ ኤርትራ ቋማዊት ሃገር ምዃና ክትኣምን ኣለካ መራሒኻ ቋም ምዃኑ ንኻልእ መራሒ ምግዛእ ማለት ከዓ ክድዓት ስዋኣት ምዃኑ ክንፈልጥ ኣለና ኩልኩም እቶም ተቃሊስኩም ዝመፃኹም ኣያታትና هم بصوتنا زوم حج بركاتات كرتت تبلو دلهم نزي أفلوتو نفس وقف إيرترا تاني إيش هذا بركته نجار تلا إيرترا قواماوي هاجر مخانا مأمان تراي بمن قدها التحساسو غيرهم أنتي حقا ومرحيا بسلطان أحمد وين أنت قوام بسلطان أحمد كلاسي زاودينا لنا دكتور سمارة الله دي الترفت زي ترفت يبليني يغني لي برحس بعد الناس نتي قبرلنا سراويتنان ህዝቢ ኤርትራን ድማ ንቅዋምካ ኣብ ግብሪ ተውዕለሉ ናጽነትካ ሙሉእ እትገብረሉ ሶሙናት ይግበረልና ኣጆኻ ተስፉ ተዓድላትና ጥራይ ተዓጠቕ መሰልካ ሕተት ግባእካ ኻዩ ይغنيለይ ክልቲኹም ናይ ሎሚ ኣጋይሸይ ዶክተር ተስፋ ማርያም መሓሪ ካብ ለንደን ስነ ጥበብ ስምዖን ሓጎስ ካብ ካናዳ ንዝሃብኩን መብርሂ ይغنيለይ ክብረት ይሃበለይ እዚ ንመበል 25 ዓመት ዝኽሪ ቅዋም ናዝፀደቐሉ ትገብሮ ዘለኹም ጎስጓስ ኣሳሉጦ ይምነየልኩም ኣብ ድሕሪ ሰለስተ ዝፅንበል በዓል ናጽነት እውን ከምቲ እምነትኩም ነፃን ቋማዊትን ሃገር ኣላትና እቲ ቃል ኪዳን ኣፍሪሱ ዘሎ ሓደ ውልቀ ሰብ ንሱ ተኣሊቱ ቅዋም ክመርሓና ኣለዎ ዝብል ተበግስኹም ዝበዝሐ ሰማዕ ረኺቡ ተዓዊትኩም ኣብ ካልእ ገምጋም ክንረኸብ ተስፋ ኣለኒ ይغنيلنا ሓረጉ يغنيلنا ሃፍትና ሓረጉ ይغنيلنا ርሑስ በዓል ናጽነትን ርሑስ ብራዊ የቤል ቅዋማዊት ኤርትራን ይغنيلنا እዚ ድምፂ ራድዮ ኤረና እዩ ክቡራት ሰማዕቲ ሬድዮ ኤረና ናይ ሎሚ ኣጋይሸይ ዶክተር ተስፋ ማርያም መሓሪ ካብ ለንደን ስነ ጥበብ ስምዖን ሓጎስ ካብ ካናዳ ንዝኽሪ መበል 25 ብሩራዊ እየበልዩ ቋም ኤርትራ መልኪቶም ዝሃብኑ መብርሂ ኣብዚ ተወዲኡሎ ዳግም ብካልእ መደብ ክምለሰኩም እየ ተቆፂርኩም ኣይበለና ሰናይ ቅኔ እዚ ድምፂ ራድዮ ኤረና እዩ